ጽቡቓት ስልጣነ ሪኢኺ ዝበልኪ? ንዓይ እሞ እንታይ ግበር ትብልኒ ኣላ? ካብቲ ናትካ ገንዘብ፣ ካብቲ ናተይ፣ እንታይ ክትምክሕ ደኣ ካብቲ ናተይ ዝወሰድኪ? ደሓን ነቲ ናተይ እሞ ቅርብ በልየን ኢኺ ክሳድኪ ክቕንጥበኪ እየ ብለኩ። ናይ ቡን ሽኮርን ከይኣኽለኒሲ መሊሽካ ናይ ስልጣንያ። እንታይ? ኣጽያታ እዛ ጉንፍቲ። ኣንቲ ሓወይ፣ ምስ መን ዳሉ ዝህሉ? ምስታ ፈዛው ኣስመረት። ዓምና፣ ንበዓልቲ ቤትካ ምዝላፍ ልክዕ ከም ባዕልኻ ዓይንኻ ምፍሳስ ይብሉ ብላታ ደምሳስ። ትደምሰስ ሓፍተቦ ትደምሰስ። ከምዚኣቶም ዝኣመሰሉ እኮ እዮም ነንስትና ዘሻድንወን ዘለዉ። ኣነ ንሰበይተይ ተደልየ ዘልፋ፣ ተደልየ ሕቆፋ፣ ተደልየ ደምስሳሲ እንታይ ትወክል ንስኻ ኣቲ እንስሳ? እወ፣ ሓቁ ኣሎ ዓምና። ኣብ መንጎ ሰብ ሓዳር ብዝኾነ ይኹን መለክዒ ጣልቃ ምእታው ጽቡቕ ኣይኮነን። እዚ ጉዳይ ኩሉ ኣብ ገዛና ኣሎ። ሓራይ ንስኺኸ ኣብ መንጎ ዓምናን ኣብ መንጎ ለለንሲ እንታይ ጣልቃ ዘእቱ ኣለኪ? ጥልቕ ብየ ብሎ ዑስማን። ንስኺኸ ኣብ መንጎ ለለን ኣዛሚትን እንታይ ቲፎ ዘእቱ ኣለኪ? ሓቀይ ዶ? ጥሉቕ፣ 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 ጥሉቕ እናበልኩም ኩላትኩም ናብዛ ጉዳይ ከም ሊፕቶን ጥልቕ፣ ጥልቕ ኢልኩም። ህይወት ተመላሊእካ እምበር ተተፋኒንካ እኮ ኣይትሕለፍን እያ። ኣብ መንጎ ክልተ ዝተነሃሩ ኣቲኻ ሽግሮም ብክትፈትሓሉ ትኽእል መንገዲ ተፈቲሕካዮ እኮ ጭውነት እምበር ጣልቃ ምእታው ኣይመስለንን ንዓይ። ወይለ! እ? ኣንታ ኣነ እንዳ ስቕ ኢለ እባ እንዳ በሻጢትን እንዳ ቀምቃማይን ነዛ ትካል ክቕይራ ክልውጣ ዝሓስብ ዘለኹ። ኣምና፣ እንዳ ባናና ዘይትቀም። ባናና ዋሕድ ትመላዕና ይከላ ያኺ። ያ ዓሙ፣ ኣወል ንገረና እሞ ንሕና ከኣ ናትና ሓሳብ ወይ ደገፍ ክንበካ። እንታይ እቲ ጉዳይ? ኣብዚ ገዛ ኩላ ከም መላጸ በሊሓ ስለ ዘላ፣ እንዳ ጉዳያት ጸሓፊ ክገብራ እየ። ንእሽተይ ፍልጠት፣ ዳርጋ ጸርፊ ይብል መብሬ ዓርከይ። ኣታ፣ ንስኻትኩምሲ ኣነ ብዛዕባ ናይ ሓዳር ሚስጥር ጠፊኡንስ፣ ንስኻትኩም ንዓይ ክትነግሩኒ፣ ኣብ ርእሲ በዓል ዋጣ ክትዋጥዩ ለፍለፍቲ። ኣንታ ስምዑ እንደ ግዳይ፣ ገንዘብኩምን ገንዘብ ሰበይትኹምንሲ ብሓደ ዶ ተቐምጥዎ ዋላ በበይኑ? ኣነ እዛ ነገር እዚኣ ዓባይ ግድል ዓባይ እያ ኮይናትኒ ዘላ። ኣንታ እንታይ ሕቶ ኢኻ ትሓትት ዘለኻ? ናይ ልብኻ ዲኻ? ኣይተረዳእካን? ትግርኛ ትሃድመካ ደላ። ደሓን፣ ደሓን፣ ኣነ ተረዲኣኒ ኣላ። ኣነ ክዛረብ እንተ ደኣ ኮይነ፣ ገንዘበይን ገንዘብ ሰበይተይን ኣብ በበይኑ ስፍራ። እወ፣ ከምዚ ከብድን ሕቖን። ከመይ ማለትካ? ከመይ ዝብል ለባ? ወርሓዊ 1500 ደህባ፣ በአን ጌራ ገዝኣ ተመሓድር። ካልእ ማልእ ዝረኸበቶ ናታ ኣፋረ። ኣነ ኸኣ ብኻልእ ማልእ ዝረኸብክዎ ኣብ ናተይ ሕሳብ ሰፊሩ ይማሙቕ። እወ፣ ተደልየ ይዕበደሉ፣ ተደልየ ይስከረሉ፣ ንዓኣ ዝምልከት ኣይኮነን። እንታይ ማለትካ እዩ ካልእ ማልእ? ካልእ ማልእ ደኣ ደቀን ዘዝሰደድለን ኣብ ትሽትሸን ድየን ዝሓብኦ? ኣይ፣ እወ። ኢላ። ድርዳርን ኩምራን ገንዘብ እዋ። ሒዘን ርኢኻ ኣለኻ? ናይ ስፔዛ እባ ሃበና ኢለን ሪኢኻ፣ መሐነኒ መሰበኒ ናይ መቆነን ሃበና ብላ። ክንደይ ኢልካ እሞ ክትጽብጽቦ? ካብቲ ነስቤዛ ኢልና ንሕና ንህበን፣ እንተ ኣዋሊደን ድየን፣ እንተ ሰሪቐን ድየን፣ ካባና እኮ ንሳተን ህብትማ። ስለዚ ንሰበይቲ ፋካኻ፣ ንሃመማ ኸዓ ቁስልኻ ኣይተርኢ ይብል ወዲ ሓወቦይ ንርኣዮ። ኣስተውዕል በዓል ሓዳር። እዝጊ ዛረቦ ወደይ፣ እዝጊ ዛረቦ። ቀዳም መጸት ኣስቤዛ ባዕለይ ክገብር ጀሚረ ኣለኹ። ኣንበሳ፣ ኣንበሳ! ኣብዚ ንህለካ ሰብኣይ ኦሪጂናል ዲጂታል ዝበሃል ሰብኣይ ከምዚ። ኣንታ ኣነስ ምስ መን እየ ዘለኹ? ወይለይ፣ ኣታ እዚ ሓደ ፍታሕ ሒዝዎ መስለኒ። ምስ ሊቀ ሊቃውንቲ ሰብ ሓዳር መስፍንን ሓንጣልን ኢኻ ዘለኻ። ኣይመስለንን። ምስ ሓናትን መስፈንደር። ከምዚ ትብልዎም ዘለኹም ዓይነት ሰብኡት ኣሽንኳይ ዶ ኦሪጂናል ኣርተፊሻል ከማን ኣይበቕዑን እዮም። ሄይ፣ ሰበይትኻ ተሕምቐካ ድያ? እወ፣ ተሕምቐኒ። ኣብ ገዛና ኣንበሳ፣ ኣብ ደገን ውኻርያ ዝበሃልስ ከምዚ እኮ እዩ። እንተ እሞ ንሕና ደኣ ንስትረካን ንምዕደካን እምበር ምሽቲ ዶ ክንብለካ ኮይና? ብጣዕሚ ተሕዝኑ። ንገዛእ ህይወትካ ኣብ ክልተ መቒልካ ካብ ምርኣይ ዝዓቢ ጸገምን ሕመቕን የለን። በዚ ንስኻትኩም ትዛረብዎ ዘለኹም ዘረባ ደቅኹም ከማን ኣብ ክልተ ክምቀሉ እዮም። ግራት ፈረቓ ጥራይ ዘይኮነ፣ ገዛ ፈረቓ እውን እዝጊ ከመይ ኢሉ ክምርቓ እዩ። ኣታ ገዛ ደኣ ላዝም ኣብ ክልተ ክትምቀል ኣለዋ። ዋ፣ ንኣብነት ሕጂ ጓለይ ብኣይ ጽልልቲ እያ። እቲ ወደይ ግን ከምዚ ከማኻ ሓደ ስቕ ኢሉ ቀምሽ ኣዲ እዩ። ኣብ ኩሉ ገዛ ከኣኒ፣ ኣብ ኩሉ ገዛ ከኣ ከምኡ ይመስለኒ ሓንጣል ዓርከይ፣ ሓቀይ? መስፍን ኣባ ዳህሪ ኖ ተኢልካዮ ዝኹሪ። በሉ ሓንቲ ሕቶ ዶ ክሓተኩም? ሕራይ ሕተት። ሕተት፣ ሕተት። ንገዛእ ህይወትኩም ተሕምቕዋ ዶ? ገጢመካ ኣለኹ እኮ። ንኣንስትኹም ተሕምቕዎ እንዶ ክትብል እኮ ኢኻ። ከምኡ ስለ ዝኾንካ ኢኻ ኸኣ ክሳብ ሎሚ ኣብ ናይ ሓመድ ቤት ትቕመጥ ዘለኻ። መን እዮም ናይ ሓመድ ቤት ዝቕመጥ? ኣፍካ ልጓም ግበረሉ፣ ኣፍካ ዋርድያ ግበረሉ። ከይንደፋፈር። ወይለ። መስፍን ደንቆሮ። ኣታ ገዛኻ ደኣ ብምንታይ ከም ተሰርሐ መዓስ ጠፊእዎ? እንታይ ደኣ ብላሉ? ሰሚዕካ? ኣብ ዘይደልደለት ገዛ ብቐሊል ኣብ ትበታተን ኢኻ ትቕመጥ እኮ እዩ ዝብለካ ዘሎ። ብርግጽ፣ ምስ ገዛእ ነብስኻ ማለት ምስ በዓልቲ ቤትካ ተረዳዲእኻን ሓደ ኮይንካ ደኣ ክየድ እምበር፣ ኣነ ሕምቕ፣ ኣነ ህብትም፣ እዚ ናትኪ፣ እዚ ናትካ ተመጺኡ፣ ሓዳር ንንፋስ ተዋሂባ ማለት እዩ። ክላ ግደፈና፣ ከማኻ ደኣ ከተጃጅወና ደሊኻ እምበሪ። ሰብኣይ ስሪእኻ ኣለኻ፣ ገጹ ስር ኣቢሉ መዓንጡ ሸጥ እንተበለ እምበሪ፣ እዚአን ከኣ ኣምጺኤ ኣለኹ፣ ተቐበለኒ እንተ ክብል፣ ዋይ ሞይተ! ዋ። መስፍን፣ ኣብዛ መሬት እሞ ክልተ ግዜ ሞት ዘየለ፣ ናብርኡ ዘይኣሊ ሰብ ቀደም ከም ዝሞተ እዩ። እዎ፣ መብራህቱ፣ ኣነ እዛ ምኽርኻ እዚኣ ኣይፈተኽዋን። ገንዘብና ከተህግረና፣ ኣንስትና ገንዘብና ኣበይ ከም ነቐምጦ፣ እንታይ ከም ንገብሮ እንተትፈሊጠን ደኣ፣ ስማዕ እስከ፣ ኣበይ ከውዕላናን ከሕድራናን? ስማዕ እስከ፣ ነቲ ናተን ኣብ ጥፍሒ ኮነ ኣብ መሽጎራጉር ሓቢአን እኮ እየን ነቲ ናህና ገንዘብ ንመጋየጽን ንቐንጠመንጥን ዝብትኖ። ወ፣ እምበርከ? ስማዕ እንዶ፣ እሂ ኢልካ እንተ ሰሚዕካየን እኮኒ፣ ኣብ እንዳ ጎረቤተን ድን፣ ኣብ እንዳ መሓዘአን ዘዝረኣዮ፣ እዚኣ እባ ዓድገለይ፣ እዚኣ እባ ሸምታ፣ እዚኣ እባ ኣምጻያ፣ ኣምጽእ፣ ኣምጽእ፣ ኣምጽእ እኮ እየን ዝብላኻ። እታ ዝግዳይ ቁም ነገር፣ ዘዝበላኻ ገንዘብ ትህበን እንተኾይንካ እኮ፣ ባሽኮቲ፣ ኤላክ፣ ካራሜላ፣ ዋላ ቸኮላታ እኮ እየን ዝገዝኦ እዚአን ሓሸሽቲ። ኣንታ ንስኻትኩም ደኣ ብኮንትራት እምበር ብቃል ኪዳን ዘይኮንኩም ሓዳር ጌርኩም። ኣብ እርጋንኩም ሓዳርኩም በቲንኩም፣ ህይወትኩም ንሞት ኣሕሊፍኩም ትህቡ ኣለኹም ማለት እዩ። መብራህቱ፣ ሓደ ነገር ዘይተረዳእካ ነገር ኣሎ። ንሰበይትኻ 1000 ረኺብካ ብኹለን እንተሂብካያ፣ 10,000 ስለ ዝረኸበ እኳ እዩ 1000 ሂብኒ እምበር፣ ፈትዩ መዓስ ኮይኑ እየን ዝብላኻ እታ። ኣንታ ንስኻ ዓሻ ዲኻ? 1000 ረኺብካ ብኹላ እታ 1000 ተሂብካያ ደኣ፣ ኣብ ድኳን ከይዳ ናይ 1100 ኣስቤዛ ገዚኣ፣ ኣይ 100 ቅርሺ እንድያ ዕዳ ጽሒፋ ትመጽእ። ጽቡቕ ኣለኻ ወደይ። ሕማም ኣሎ እሞ፣ ጽባሕ ንመሐከሚ ቁሩብ ንቆጥብ። ቁሩብ ኣዋህልል ኣቢልናስ ካብ ገዛ ክራይ ወጺና ገዛና ከነስርሕ፣ ናብራና ከነመሓይሽ ዝብል ኣእምሮ የብለንን እያ። ካበይ? ካበይ? ብዛዕባ እዚ ሓቅኹም ክትኮኑ ትኽእሉ ኢኹም። ግናሲ ንምንታይ ዘይተረድእዎን? ስማዕ እስኪ፣ ገንዘብካ ዋላ ባዕልኻ ኣቐምጦሲ፣ ንበይንኻ ዲኻ ትጥቀመሉ? ንስድራ ንስድራ እንዲኻ ትጥቀመሉ። ገለ እቲ ሓደ ሓዞ፣ እቲ ሓደ ሓዞስ እንታይ ጸገም ኣለዎ? ሓቁ ኣሎ ሓንጣል። እዛ ምኽርኻ ነቶም መዓልታዊ ዝሰኽሩ፣ ድዝምዉ፣ ድሕሽሹ፣ ዝቋመሩ ንዓኣቶም እያ እዛ ምኽሪ እዚኣ። ክላ ስቕ በሉ፣ ኣፈ ጨሎታት። ንፋለጥ እኳ ኢና። ምስ መን ኣበይን ከም ተምስዩ ዘይፈልጥ መሲልኩም? ኦ፣ ኣታ እዚ ንባዕሉ ምሽቲ ኮይኑ ንዓና እውን ክልክበና እዩ። ንዓና እዩ፣ ንዓና። ኣነ ገድና ናታልና። ዋ። ኪዱ ተመርቀፉ፣ ዝህሉላት። ስቕ በል፣ ምሽቲ። እንታይ ምሽቲ ደኣ፣ ቆምሽቲ። ኣዛሚት ጓለይ ደሓን ዶ ሓዲርኪ? ዋይ። ደሓን ሓዲርኪ? መስገን። ዋይ፣ እንታይ ደኣ ደሓን ደይኮናን ኢና? እንታይ ደኣ፣ እንታይ ዶ ኮይንና ኣለና ኢና ጸሊም መንዲል ተጃናኒንኪ? ደሓን እየ። ስቕ ኢለ እየ ገይረዮ። ዋይ፣ ስቕ ኢለ። እንታይ ስቕ ኢልኪ ደኣ? ስቕ ኢልካ ደሎ እዩ። ዋ፣ ገለስ ኮንኪ ኣለኺ። የዒንትኺ በርበረ እንዲ መሲሉ ደሎ ግዲ። ውሽጠይን ደጋዊ ትርኢተይን ሓደ ክኸውን ስለ ዝደለኹ እየ እዚ ገይረዮ። ዋ፣ እንታይ ቁንቁኛ እዩ እዚ? ከመይ ከመይ እዩ ደሎ እዚ ዘረባ? ዋላ ዋላ ኣይተረድኣንን ኣሎ። ውሽጠይ ሓሳዊት ኢኺ። ልብኺ ጉህዩ ከሎ ሰላም ዘለኺ ክትመስሊ ፍሽኽ ትብልን ጻዕዳ ትኽደንን ይብለኒ ኣሎ። ኣበይ ዘሎ ውሽጢ እዩ እዚኸ? ውሽጥኻ ሒዝካ ስቕ በል ደይትብልዮ። ማማ ደሃብ፣ ኣብ ዓለም ካብ ሰላም ዝሃደሞ ቤት ዝኸፍእ ነገር ኣሎ ዶ ትብሊ? ፈጺምካ የለን። በቃ፣ ኣነ ኸኣ እዚ ነገር እዚ እዩ ወሪድኒ። ውሽጣዊ ምስለይ ድማ ደገ ወጺኡ ክዛረብ ፈቒደሉ። እቶም ኣብ ሓደ እዋን ክልተ መዓጋጉርተይ እንዳሰዓሙ ዘዕበዩኒ ወለደይ ብህይወት ከለዉ ስለ ዝሞቱ፣ ኣነ እውን ምናልባት ቀዲመዮም ክመውት ስለ ዝኽእል፣ እዝግዮ። ሓዘነይ ክገልጸሎም ኢለ እየ እዚ ገይረዮ። በስመ ኣብ ወመንፈስ ቅዱስ። ኣዛሚት ጓለይ ከምኡ ኣይትበል። ጡፍ በልዮ እቲ ዘረባ። ዋ። ኣንቲ ሕማቕ ኣይዛረብ እዛ ጓለይ፣ በስመ ኣብ በሊ። ዋ፣ ሎሚ እንተተባእሱ ጽባሕ ክዕረቑ እንድዮም ግዲ። ሰብኣይን ሰበይትን ከኣ ቀትሪ ጮቕ ይብሉ፣ ለይቲ ከኣ ተሓቋቒፎም ድቅሱ። ወይለከ፣ ከምኡ ጌርኪ ብልብኺ ተተኣታትውዮ እዛ ጓለይ። ግደፊ ደኣ እዛ ጓለይ። እንትን ደሓን ዲኽን? ተላኺፋትኪ ድያ? ኣነ እዛ ሰበይቲ እዚኣ እኮ ኣይኣምናን እየ። ደሓን፣ ኣመንተይ ይኣምኑኒ ዝሓወይ። ነብሱ ዘይኣምን ሰብ ከኣ ከመይ ኢሉ እዩ ንኻልእ ሰብ ክኣምን? ደሓን እየ ዓምና። ጸገመይ እየ፣ ንሳ ኣይኮነትን። ደሓን፣ ደሓን፣ ኪዲ እሞ እተዊ ስራሕ ስርሒ። ስምዒ ንስኺ፣ ትደፍርኒ እንዶ ኣለኺ? እንጀራኺ ከይትዓጽዊ ተጠንቀቒ እብለኪ ኣለኹ። ዋይ፣ እንጀራይ ደኣ ንስኻ መዓስ ኮንካ ትዓጽዎን ትኸፍቶን? እንጀራ ደኣ ደይ ካብ ፈጣሪ። ኩሉ ሻዕ ከኣ ክፉት እዩ። ኣውሪዱለይ ዶ ደሓን? ዶ፣ ጽንሒ በሊ። እዎ፣ እንጀራኺ ክዓጽወልኪ እየ ከኣ ብለኒ። ዕጹው ሓንጎል። ዋእ። ስምዒ እባ እስኺ ንዕባ ሓግዝኒ፣ በየይ ዶ ኮለል ክብለልኪ? እዚኣስ ከኣ ዘይትሓፍር። ሄሉ ሓፍተይ ኣይትሓዝለይ። ሎማዓንቲ ጽቡቕ የለኹን በጃ። እሂ፣ ቴሌፎን ናይ ኣዴታትና ጻውዒት ገይራ ድያ? ንሱስ ጓለይ ክብርና እዩ። ካልእ ኣባሳጭና ዘሎ ደኣ ገደደ እምበር። ኣዙ፣ መድሓኒ ዲኺ? ገጽኪ ፍትሕ ተሓብልዮ፣ ዋእ፣ ከምኡ እዩ ዘጸብቐኪ። እንድዒ በጃ። ሎምስ ብህይወት ምንባር ከማን ኣጽሊእኒ። ኣዛሚት፣ ኣሰበር መፋትሕ ገይር ሰበር ገበሪ። ንብዓት ጽቡቕ ኣይኮነን ያኸ። ልቢ ምስ ተጎድኣ ዓይኒ ትነብዕ ባህርያዊ እዩ። ትትኾንካ ትነብዕ ኣለኻ ንስኻ። ንብዕ፣ ንብዕ፣ ሓሳዊ። ኣንታ ሰጎል በጃኻ። ሄለን በቃ፣ ሰብ እንዳነብዐ ንስኺ ሰሓቕ ተራእኪ? ኣታ ኣዛሚት፣ እንታይ ኮንኪ ንገርና እንዶ፣ ደሓን ዲኺ? እንድዒ በጃኹም። ኣነ ብገዛና ምንባር ጸሊኤዮ። ባባን ማማን ቀትርን ለይትን ህኮትን ኮይኖም፣ ዝሰኣንዎ ዘይብሎም ብገንዘብ ጥራይ ኮይኑ ዘረብኦም። ኣነ ከማን ዝሰኣንክዎ ዘይብለይ ካብ ገጾም ክርሕቕ ኢለ እየ ዝውዕል ዘለኹ። ሕጂ ግን ጉዳዮም ሰማይ ዓሪጉ። ኣብ ቤት ፍርዲ ኮለል ክብሉ ውዕል ኣለዉ። ወይ ናትና ዕድልሲ። ያ ኣዛሚት፣ ንዮ በልዮ። ይኣኽለኪ፣ ንብዓት ጽቡቕ ኣይኮነን። ንዮ በልዮ፣ ኣዛሚት፣ ይኣኽለኪ። ወዳሕራይ እንታይ እዩ እቲ ሽግር? ኣታ ንክትዛረበሉ እኳ እዩ ዘሕንኽ። ኣብ ሓደ መኣዲ ተቐሪቦም ከለዉ ብገንዘበይ ብገንዘብካ ተባኢሶም። እዚ እንታይ ክትብልዎ ትኽእሉ? እሞ እቲ ናይ ክልቲኦም ገንዘብ፣ ንዓኹም ንደቆም ሂቦምሲ፣ ንሶም ዘይተዓረቑ? እዛ ናይ ተተ ዘረባ ብሓቂ ልቢ ትትንክፍ ዘረባ እያ። ንህይወቶም ባዕሎም ከመሓድሩ እንድሕር ዝጽገሙ ኮይኖም፣ ነቶም ክንዲ ሰብ ዝኣኸልኩም ደቆም ዕረቑና፣ እንታይ ይሓይሽ ምባል ጽብቕቲ መስለኒ። ኣቶ ኣዚ ሓፍተይ፣ በቃ ኣይተካብድዮ እንዶ። ግርጭት ደኣ ባህርያዊ እንድዩ። እቲ ጸገም እኮ ኣብ ኣተሓሕዝ እዩ። እምኒ ምስ እምኒ እኮ ዝጋጮ። ያ ሚካል፣ ከምዚ ኣተሓሕዛ ናይ ጸገማት ከመይ ክኸውን ኣለዎ ትብሊ እስኪ ገለ በልና ስተልበናት። ብርግጽ ግርጭታት ምፍታሕ ጥበብ እዩ። ጥበብ ከኣ ስነ ፍልጠታዊ እዩ። ስነ ፍልጠታዊ ዝኾነ ነገር ከኣ ናይ ግድን ክንመሃሮ እዩ ዘለና። እሞ ሃየ መሃርና። ጥራዝን ርሳስን ዘይብልናስ ከመይ ጌርና ኢና እስከ ክንመሃር? ተቲኖ፣ ትምህርቲ ብዘይ ጥራዝ እውን ይሰላሰል እዩ። ቋንቋ ኣዴኻ ጥራዝ ሒዝካ ዲኻ ተማሂርካዮ? ኣሃ፣ ወይለይ ሓቅኺ። እዚ ትምህርቲ እዚ ሰፊሕን ክኢላታት ዝሓትትን እኮ ተኾነ፣ ብዝኾነ ግን ግርጭት ኪኖቲ ዝፈጥሮ ጸገም ዓቢ ትምህርቲ ከም ዘለዎ እውን ክንዝንግዕ የብልናን። ግጭት ከመይ ኣቢሉ እዩ ጥቕሚ ዝህልዎ? ነቲ ምጉሃይ፣ ምሕራር፣ ማዳ ምልባስ ዲኺ ጥቕሚ ኣለዎ ትብልዮ ዘለኺ? ኖ ኣዛሚት፣ ግርጭታት ንጸገማት ምፍታሕ ሓደስቲ ኣተሓሳስባን ክእለታትን ከም ትድልብ ይገብረካ። ናይ ኣተሓሳስባን ናይ ነገራት ኣተሓሕዛን ለውጢ ትገብር። ሓበራዊ መረዳእታን ኣበሃህላን ከም ዝህልወካ ይገብረካ። ኮታ ግርጭት ባብ ናይ ዓወት ዘርሕወልካ እዩ። ኣኻ፣ ግርጭታት ደኣ እሞ ክሳብ ክንዲ ጽቡቕ ተኾይኖም ደኣ እሞ፣ ኣበየናይ ድኳን እዩ ዝርከብ? ኣብዚ እንዳ ክልተ ኣፉ እንዳ ድኳን ንረክብ ዶ ኾን? ይኣኽለና ዶ? ሰስርሓና ንስራሕ። ይንታ። ኮፍ። ይንታ ደሓን ዲኻ ደኣ ብሃታ ሃታ ሓፍ እንዳበልካ ኣምጺኻኒ? ማይ ዘይጠዓመት ናይ ባኮ ዜና ክነግረካ እየ ጸዊዐካ። ባይ! ባይ! ኣታ ንስኻ ደኣ ማይ ዘይጠዓመት ክዳን ዶ ከይተምጽእ? እንተ ኸይዱ እንደሞ ግደፎ። ኣባኻ በጺሑ እኮ እዩ ዝሓስር ዘሎ እዚ ወረ እምበሪ። ኣብ ባራት እኮ፣ ሓራም እብለካ ኣለኹ፣ ንሓንቲ ወረ፣ ንሓንቲ ወረ እንተሓሰረ ብኻሳ ቢራ እየ ዝሸጣ። እወ፣ ኣታ ነዚ ድለላሲ ኣካል ሰብኣዊ መንነትካ ጌርካ እምበር ተላቢስካዮ። በል እስከ ሕራይ እስከ ንገረኒ እስከ። በጃኻ ኢለካ ድሕሪ ሕጂ ንመብራህቱ ከይትሰምዖን ከይትኣምኖን። ሰራቒ እንታይ ይብለካ መሲልካ? ንባዕሉ ፈገር ሰራቒ ከሎሲ ንእከለ ከይትሰምዖ ሰራቒ ተጠንቀቐሉ ይብለካ እንታ። ኣነ ሰራቒ? እዋ፣ ባዕልኻ እኳ ትብላ ኣለኻ። ስማዕ መሳፍንቲ፣ ኣነ እዛ ሒዝካያ መጺኻ ዘለኻ ወረ ክገዝኣ ተጸግመኒ እያ። ከምዚ ናይ ሙዚቃ ሪኢኻ ኣለኻ፣ ኢንትሮ ኣየጸበቕካላን። ምናልባት ዝሕሽሸልካ ተረኸብካ፣ ብኽልተ መለክያ ኪድ ኣብቲ ባራት ዘወን በል። ኣንታ ጥራይ ደሓን እህ ኢልካ ስምዓኒ እምበር ደሓን ብጥራይ ክህበካ እየ። እጭ፣ ብጥርሑ እውን ኣይደልን። ብምንታይ ደኣ ዝዳ? ክፈለኒ ክሰምዓካ። ኣወረደ እንዳ ድሓር ሕራይ ክኸፍለካ። ጥራይ ሄበልካ ስምዓኒ። ሕራይ ግርም። ኣንታ። ግርም። ኣንታ በቲ ጥቓ እንዳ መብራህቱ ትድለል ገዛ ረኺበሲ፣ ንዓ ኣሳሊጠ ንእንዳ መብራህቱ እለየልካ። ሕራይ። ከምዛ ትፈልጦ መብራህቱ ጽቡቅ ገይሩ ቅበለኒ። ነታ ሰበይቱስ መሽከንከ እንዳበለስ መሻሃደ ከተፍልሐልና ይብላ። ንሳ ኸኣ መሽኮር ሃበኒ ኣይትብሎን? ደሓር ብጎቦ ዓይኑ ከምዚኣ ገይሩ ንዓይ እንዳጠመተስ መፍትሕ ካብ ኣርማድዮ ኣውጺኡ። እወ። ሳንዱቕ ከፊቱ ሽኮር እንዳሰፈረ እንዳዓቀነ ክህባ ምስ ረኣኽዎ ሓራም ኢለ ደይ ሰቲ ኢለስ ገዲፈ እየ ጸንጢነ ይወጽእ። መሳፍንቲ፣ እዛ ዛንታ እዚኣ ርግጸኛ ዲኻ ናትካ ኣይኮነትን? ስጋቦ ይብለካ ኣለኹ፣ ስጋቦ፣ ስጋቦ ይብለካ ኣለኹ። እውይ፣ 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 ኣታ እዚ ሰብኣየ ባህሊ፣ ኣታ እዚ ምሽቲ እዚ፣ እባይ፣ ንባዕሉ ኣብ ናይ ድኹዑ ገዛ እናተቐመጠስ፣ ኣብ ናይ ሓመድ ገዛ ኢኻ ትቕመጥ፣ ከዓ ክብል ኣንታ። ሓራም እምበር፣ ዋይ፣ ኣንታ፣ ኣንታ፣ ብሕብርስ ኣብዛ ጽፍሪ እኮ እየ ክኣቱ ደልዩ። ዋይ፣ ይኽፋዮ። ይወራዘ ደኣ እዚሲ፣ ይወራዘ እንታ። ኣታ እዚ በይኑ እኮ እዩ። እዚ ደኣ እሞ፣ ስማዕ እስከ፣ ንስኻ ዘይኮንካ ክትከፍለንስ ኣነ እንድየ ክኸፍለካ ዝግብኣኒ። እወ። ኣታ፣ ንኺድ መፍታ ቤት ቁርሲ ሪኢኻ ኣለኻ፣ ኣብኣ ከመይ ዝኣመሰለ ፉልካ ተቋደስ፣ ኣነ ኸኣ ነታ ወረ ከምዚኣ ገይረ ክሕብራ እየ። ኣኹፈ! ዋው፣ ማናጀር ደኣ ከመይ ዓይነት ኬፍ ዘለዎ ወዲ ዓጽፊ። ውይ፣ ውይ፣ ኣነ ጅቡዐ። ነዝስ ዋላ ብዘይ መግቢ ተተሪሱ እየ ጥራይ ምንባር። ተተ። ሰለዋት ሓወይ፣ እንታይ ክሰምዓካ? It's okay፣ ኣብ ሰብ። እንታይ? እንታይ ኢልካ? ኣብ ሰብ? ደሓን፣ ርእየካ እንድየ። ብጻዕ ጥራይ እያ ዝጸንሐካ። ንመን እዩ ኣብ ሰብ ዝብሎ ዝረኣ? እንታይ ኣብ ሰብ? ያ፣ ተጠንቀቕ ኢኻ፣ ተጠንቀቕ ኢኻ፣ እንታይ ትኾን ኣለኻ? ገና ኣይተመርዓኹ፣ ኣይወለድኩሲ፣ ንዓይ ዓቢ ሰብ ክብለኒ? ኣኽቢርካ ዓቢ ሰብ ኢልካ። ናይ ኣኽብሮት እዩ። ከምኡ ድዩ? ኣይዋ። ይቕሬታ፣ ይቕሬታ። እንታይ ክሰምዓካ፣ ሓወይ? ጸገም የለን፣ ሻሂ ኣምጻለይ። ሕራይ ክቡር፣ ሕራይ። ሓንቲ ሻሂ። ኣታ ኣዝዩ ነብስኺ ፍትሕ ኣብልዮ። እዚኣ እታ ጓል። ኣዛሚት። ኣቤት። ሓንሳብ ንዕሞ። ኮፍ በሊ። ኦኬ፣ እሞ ኣዛሚት፣ ኩሉ ጸገማትኪ ሚካል ኣዕሊላትኒ እያ። ኣብ ዲፕሬሽን፣ ማለት ኣብ ቅዛነት ከም ዘለኺ። እዚ ድማ ኣብ ስራሕኪ ይኹን መዓልታዊ ህይወትኪ ጸገም ከም ዝፈጥረልኪ ርዱእ ነገር እዩ። ብዓቢኡ እውን ትነብርዮ ኣለኺ። ሚካል ምስ ኣዕለለትኒ፣ ነቲ ጸገም ኣብ ነብሰይ ብምእታው እየ ክርእዮ ፈቲነ። ፍራንክሊ ስፒኪንግ፣ ዓቢ ጸገም እዩ። ኣዝየ እየ ሓዚነ። ነዛ ሓጻር ህይወትና ሽግር ተወሲኽናላ መሊሳ እያ ትሓጽር። ብጣዕሚ ከኣ እምበር። ውይ፣ ኣታ ራእይዎ በጃኹም። ነዚ ዝመስል ወድስ ጽውው ኢላ ትዕሎ። ነዚስ፣ ኣዎ፣ ሓቅኻ። እናበልካ ዕለል እምበር። ኣየድልን። ንዝተሸገረ ሰብ፣ እዚ ኩሉ ብዛ ዓለም ዘሎ ጽባቐ ንኽሪኦን ከስተማቕሮን ዓቕሚ የብሉን። ወላሂ ከላምክ ሳሕ። ይዝከረኒ፣ ያ ጀማዓት ልኬር፣ ሓደ ግዜ ዓቢ ጸገም ኣጋጢሙኒ ነይሩ። ብጭንቀት ሕማቕ እየ ነይረ። ሰራሓ እብለኩም ኣለኹ፣ ሰብ ክስሕቕ ከሎ ይግረም ነይረ። እንታይ ኮይኑ ገሪሙካ ገረማዊ? ያ ቀዳማዊ፣ ደቂቃ ሓንሳብ ስምዓና ያ ኣኺ። ጠብዓን ሰብ ክስሕቕ ከሎ ያ ጀማዓት ልኬር ምሽ ይግረም ነይረ ኢለኩም? ኣብዛ ዓለም እዚ ሰሓቕ ዝተወድአ ኮይኑ ይስምዓኒ ነይሩ። ሰሓቕ እንተ ኮይኑ ክውዳ። ምሽ ኣነ ስሕቕ ኣለኹ። ስቕ ኢልካ ከምዚ ናተይ ዘይትስሕቕ። ብኣኺ ዝስሕቑ ዘለዉ ኮይኖም ዶ ተሰሚዖምኺ? ሕጅስ እሞ ብኣይ እንድዮም ዝስሕቑ ዘለዉ። I don't think so። ኣሉታዊ ኣተሓሳስባ ዝወረሮ ሓንጎል፣ እወታዊ ኣተሓሳስባ ከመንጩ ዓቕሚ ስለ ዝስእን፣ ኩሉ ሕሕማቑ ናብ ነብሱ እናምጸአ፣ ገዛእ ነብሱ ባዕሉ እዩ ዝጭፍጭፍ። እዚ ኸኣ ዝኸፍአ ሕማም እዩ። ግርጭት ወለድኺ ብኸመይ ከም ትፈትሕዮ፣ ብኸመይ ናብ ረብሓኺ ከም ትቕይርዮ ክትሓስቢ እንተ ደኣ ጀሚርኪ፣ ሕጂ ሕጂ ንህይወትኪ ክትረኽብያ ኢኺ። ነባሪ ዝበሃል ጸገም የለን። ግዝያዊ እዩ። ብግዝያዊ ሽግር ነባሪ ሕማም ከይተጥርዪ ግን ሓያል ጥንቃቐ ከድልየኪ እዩ። ናትናስ እባ ነባሪ እዩ። ቀጻሊ ህኮት፣ ቀጻሊ ቆይቓ፣ ኩሉ ነገር እዩ በቃ ናይ ገዛና። ደሓን፣ ስምዕና ኣዛሚት፣ ሕጂ እንታይ ትገብሪ መስለኪ? ኣዒንትኺ ዓሚትኪ ብዕምቀት ትሽዓተ ግዜ ኣየር ብምስሓብ፣ ኩሉ ጠጥዑሙ፣ ህዱእ፣ ልሙዕ፣ ሰላማዊ ቦታ፣ ምኡዝ ድምጺ ኣዕዋፍ፣ ኮታ ባህታ ዝፈጥሩልኪ ፍጻሜታት እናዘከርኪ ብህድኣት ኣስተንፍሲ። ዋ፣ ኣቱም ራእዩለይ፣ ብኾፋ ፈንቲትዋ። ማማ የፍቅረኪ እየ፣ ባባ የፍቅረካ እየ በሊ። ማማ የፍቅረኪ እየ፣ ባባ የፍቅረካ እየ። ጽቡቕ። ኣብ ፍቕሪ ምቕያም፣ ምቑጣዕ ዝበሃል ነገር የለን። እቲ ዘሎ ምሕላይ፣ ምሕላይ፣ ምሕላይ ጥራሕ እዩ። ጭንቀት ኣብ ዝስምዓኪ እዋን ብልብጥ ዝበለ ማይ ተሓጸቢ፣ ፍሩታ ኣዘውትሪ፣ ዝምህሩ፣ ዘዛንዩ ኮሜዲታት ረኣዪ። ንስድራይ፣ ንነብሰይ፣ ንኹሉ የፍቅር እየ በሊ። ብልቢ እየ ዘመስግነካ። ዳግማይ ክሳብ ንራኸብ፣ ሎሚ ገዛ ምስ ተመለስኪ እንታይ ትገብሪ መስለኪ? ቴንክ ዩ። የቐንየለይ። እንታይ ደኣ ክንድዚ ፍሽኽሽኽ? ወዲእልኪ ድዩ? ናይ ብሓቂ ወዲእለይ። ዓምና ግደፍ፣ ዓምና ግደፍ፣ ግደፍ። ክፉእ ሰብ ክስሕቕ እንከሎ መሊሱ እዩ ዝኸፍእ። ተተጉማረስ ንዓይ ንጎልደን ቦይ ክፉእ ኢልካኒ። መነና ከም ጽቡቕ ምስ ግዜ ክንረኣይ። ዓምና እንታይ ከ ዝስሕቐካ ነይሩ? ኣብ ሳንዱቕ ዝተዓጸወ በርበረ። ኣታ ሓወቦይ፣ እንታይ ኣብ ሳንዱቕ ዝተዓጸወ በርበረ ኢልካ ዘረባኸ? ኣቲ ሚኩ፣ እዚ ድዩ ጠፊእኪ? ኣብ ሳንዱቕ ዝተዓጸወ በርበረ ደኣ እሞ ካብ ገንዘብ ሓሊፉ እንታይ ከይከውን? ምሽ ዶ? ገንዘብ! ኣቲ ስኽሲ ገንዘብ ክትብሊ ገንዘብ ከይሓዝኪ ክትመቲ ኢኺ ካብዛ ዓለም ክትፍለዪ። ስሚ እስከ፣ ንስኽሲ ኣዴኺ ንዓኺ ጥንስቲ ከላ ብባንኪ ክትሓልፍ ተጎኒፋ ድያ? እታ ኣብ ሳጆ ተዓጽወ በርበረ ኣበይ ተረኺቡ? ኣብ እንዳ መብራህቱ። ኣይተረዳእናን። ከመይ ገይሩ ክርዳእኩም? መብሬ ተቓሊዑ እንድዩ። ንሰበይቱሲ ባዕሉ እዩ ዝዕቅነላ። እዛ እንተኾይና ደኣ ዕቅነላ ወይ? እንድብል ኣብቲ ገዛ ናይ መብሬሲ ብዙሕ ብመፍትሕ ዝተዓጽወ ሳናዱቕ እዩ ዘሎ። ነቲ ሓደ ክፍት ተበልካዮስ በርበረ፣ ነቲ ሓደ ሳንዱቕ ክፍት ተበልካዮስ ሽኮር፣ ነቲ ሓደ ሳንዱቕ ክፍት ተበልካዮስ ጥሕኒ ይጸንሓካ እንዲ። ዋ። ዓጀውጀው ትብል ኣለኻ ሓቀይ? ገሪምኒ እንዲ ዓጀውጀው ደይለ መስፍንሲ ሻሂ ክሰቲ ኢሉ ናብቲ እንዳ መብሬ ተላገሰሲ፣ መብሬ ኸዓ ካብቲ ሳንዱቕ ዝተዓጽወ ሽኮር ክፍት ኣቢሉ ሽኮር ብማንካ ክሰፍረላ በዛ ዓይኑ። ኣምነ መብሬ ለጋሽ ከምኡ ገይሩ ኢሎም ኸዓ ስቕ ኢልካ ኣይትእመኖ። ኣታ ስቕ እንደ በል መብሬ ብኣፉ እዩ ከምዚ ጸፍ ዝብል። እሞ ተተኾይኑ ዘይትብለኒ። መንጅሉ መዓረይ። ዋ፣ ኣታ ንዝዓሸወስ ብስምካ ትጽውዖ ኣለኻ? عيب عليك يا عمنا። ኣወለን ምስጢር ናይ ዓርክኻ ምዕቃብ ርኢኻ ኣለኻ፣ ናይ ለባማት እዩ ዓምና። መብራህቱ ከኣኒ ከምዚ ዓይነት ትብሎ ዘለኻ ፈጺሙ ክውዕል ኣይክእልን እዩ። ጠብዓን ኣነ ብዙሕ ግዜ ገዛ እንዳ መብረ ከይደ ኣለኹ። ርኢኻ ኣለኻ፣ ወዲ ሰብ በሊዑ ዝጸግብ ኮይኑ ኣይስምዖን እዩ። እንታይ እዛ ዘረባ ዓምና ኔው በላ፣ ኬን በላ። ዶ እሞ ኬን ንበላ? እሺ፣ ኬን በላ። ኬን። ኣዚ ጓለይ፣ ኣሰይ፣ ተመስገን ፈጣሪ፣ ሕጂ ጽብቕቲ ኾንኪ። ሳላ ጸሎትኪ ማማ ደሃበይ። ሳላ ፈጣሪ ደኣ። ባባን ማማን ከ ተዓሪቖም ዶ? እወ፣ ሕጂ ደኣ ተዓሪቖም። ኣሰይ፣ ኣሰይ፣ ግርም። ጥዑያት ሽማግለታት ዶ ረኺቦም? ኖ፣ ኖ፣ ጥዑይ ምሁር ስነ ልቦና እምበር ረኺቦም። ዶ? ግርም። ኪድ በል፣ እዛ ጓለይ፣ ስራሕ ክሰርሕ ኺድ። ኣየ ደቂ ግዜ፣ እታ ፈጣሪ ዝፈጠራ ልብስ መምህር ከኣ ገይሮምላ። ኣይ። ኣህለን፣ ኣህለን፣ ኣህለን። ሎሚ ኣዛሚት መሲልኪ። ጸዋግ ገጽን ዘይተስታረረ ክዳንን ጽምእለይ። ያ ኣዛሚ፣ እንሻላ ሎሚ ብስራት ተስምዐና። ናይ ትማሊ ቆጸራይ ኣነ ስድራኺ ብሽማግለታት እንሻላ ብዕርቂ ተፈጺሙ ይኸውን። ኖ፣ ኖ፣ ኣብ ሽማግለታት ካይበጽሑ እምበር ባዕሎም ወዲኦሞ። እቲ ዝነበሮም ጸገም ባዕሎም ፈቲሖሞ? ሓደ ሓደ እዋን ፍትሕ ፍታሕ እዩ ዝበሃል ኣበሃህላ ኣሎ። ከምኡ ንምባል ዲኺ? ኖ፣ ኖ፣ ፍትሕ ፍታሕ ክኸውን ኣይክእልን እዩ። ስምብራቱ ዋላ እውን ኣብ ትሕቲ ዕድመ ህጻናት መሪር እዩ። ዋላ እውን ኣባይ እንተኾነ እኮ ከቢድ እዩ ነይሩ። ኣነ ግን ብሰንኪ ጸገማት ወለደይ ምስ ገዛእ ነብሰይ ክበኣስ ቅኑዕ ዘይምዃኑ ተረዲኤ፣ በቃ ንሳቶም ዝሕሾም ካብ መረጹ፣ ኣነ ኸኣ ዝሕሸኒ ንገዛእ ነብሰይ ከፍቅር ከም ዘለኒ ፈሊጠ። ስለዚ ንሳቶም ልክዕ ንፍትሕ ክውድኡ እንዳሓሰቡ ከለዉ፣ ኣነ ኸኣ እቲ ምሁር ስነ ልቦና ዘምጽኣለይ ምኽሪ ንዕኡ ተግቢረዮ። ብራቮ ኣዚተይ። ዓለም ዋላ ግምጥልጥልጥል ትበል፣ ምዝናጥን ምሕጓስን ኣብ ትሕቲ ዝኾነ ይኹን ኩነት ኣብ ዋጋ ዕዳጋ ክኣቱ የብሉን። እሞ እታ ዝመኸረኪሲ ክትነግርና ፍቓደኛ ዲኺ? ብርግጽ፣ ንባባን ንማማን ውሑዳት ቃላት ዝሓዛ ጽሑፋት ኣኣብ ትርኣሶም ኣቐሚጠሎም። እንታይ ዝብላ? ንዓና ንደቅኹም ዶ ተፍቅሩ ዋላስ ንንዋይ? ንሓዲኡ ምረጹ። ንሕና ዝሕሸና ወሲንና ኣለና። ንዋይ ካባና ካብ ደቅኹም ዝበልጽ እንተ ደኣ ኮይኑ፣ ንሕና ኸኣ ስም መጸውዒ ኣቦናን ኣዴናን ንዋይ ክኸውን ወሲንና ኣለና ዝብል ጽሑፍ ገዲፈሎም። ኣሃ፣ ሽዑ ኸ ኣቦኹም ኣቦይ ንዋይ ድዮም ክኾኑ? ሓደ እዋንሲ ንሓንቲ ኣደ፣ ንሰብኣይኪ ክትፈትሕዮ ሓሲብኪ ዶ ትፈልጢ ተባሂላ ምስ ተሓተተት፣ እንታይ ኢላ መሊሳ መሲልኩም? ንሰብኣየይ ብዙሕ እዋን ክቐትሎ ሓሲበ ይኸውን እየ፣ ክፈትሖ ኢለ ግን ፈጺመ ሓሲበ ኣይፈልጥን እየ ኢላ መሊሳ። ኦ፣ እዝግዮ። ዋ፣ ኣንቲ ዓይነት ሰበይቲ እያ እዚኣ። ፍትሕ ምስ ሞት ኣወዳዲራስ ንሰብኣያ ንሞት ፈሪዳቶ። ዋ። እንታይ ንምባል እያ እዚኣ? መምክን ያዕኒ እዛ ዘረባ እዚኣስ ቅነ ዘለዋ ዶ ኮይኑ ይስማዓኒ ኣሎ ሓቀይ? ኣነ እዚኣ ሰበይተይ ነይራ ተትኸውን፣ ኢዳ ጥውይ ኣቢለ ከምዚኣ ገይረ ደረዕ፣ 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 ድግድግ፣ ድግድግ፣ ድግድግ። እታ ሰበይቲ እኮ ፍትሕ ካብ ሞት ዝኸብድ ምዃኑ ክትገልጽ ስለ ዝደለየት እያ። ሓደ ውሉድ ካብ ኣቦኡን ኣዲኡን ተፋቲሖም ማዕዶ ማዕዶ ዝሪኦም፣ ሓዲኦም ሞይቱ ክቆርጾም ሓይሽ ንምባል እያ። ብጣዕሚ ልቢ ዝትንክፍ ምኽሪ። ኣዛሚት፣ ስድራ ቤትካ እንታይ ወሲኖም? ገና እቶም ሽማግለታት ከይመጹ ከለዉ፣ ንሳቶም ተሓቋቒፎም እንዳነብዑ ይቕረ ሓቲቶምና። በቃ፣ ኣብ ገዛና ሓጎስ መሊኡ፣ ኣነ ዕረፍቲ ተሰሚዕኒ፣ ንነብሰይ ልዕሊ ዓቐን የፍቂረያ ዘለኹ ሕጂ። ዋይ፣ ነብስኻስ ከመይ ጌርካ እስከ ተፍቅራ ሕጂ? ነብስኻ ምሳኻ ዶ ኣይኮነን ዘሎ? ልክዕ ከምዛ ኣዛሚት ዝወሰነታ ውሳነ ጌርካ ተፍቅራ። ኣቱም ሰባት፣ ፍትሕ ፍታሕ ኣይኮነን። ንደቅኻ ብህይወቶም ከለዉ ናብ ሲኦል ከም ምድርባይ ማለት እዩ። ብርግጽ፣ መጽናዕቲ ከም ዘረጋግጾ፣ ካብ ፍትሓት ስድራ ቤት ዝወጹ ህጻናት ርእሰ ምትእምማን ዘይብሎም፣ ተፈኽነንቲ፣ ኣብ ትምህርቶም ትሑታት፣ ንሓደጋ ቁሉዓትን ዝሉላትን እዮም ዝኾኑ። ናይ ብሓቂ ሚካል ሓፍተይ፣ እዚ ዝበልክዮ ኣሽንኳይዶ ኣብ ዝተፋትሑን ኣብ ህውከት ዘለዎም ሰብ ሓዳር እውን ጽልውኡ ኣብ ደቆም ይረአ እዩ። በሊ ዲቪዛ ቀይርኪ ምጺ በሊ። እንታይ ኮይኑ ደኣ እዚ ባዕሉ ደው ኢሉ ጠፊኡና? እንታ ገለ ዝድለል ረኺቡ ከይዱ ኸውን። ስማዕ እስኪ፣ ዋላ በዚኣ እንዳኸደ ከሎ በዚኣ ዝድለል እንተኸይዱ፣ እዚኣ ቁም ነገር ከለዋ ናብዛ ድለላ። እሞ ስራሕና ኣቋሪጽና እኳ ኢና መጺና። ነለካ መጺ፣ መጺ ነለካ። ኣታ በጃኻትኩም ስቶሩኒ፣ በጃኻትኩም ስቶሩኒ፣ ጉድ ረኺበ፣ በጃኻትኩም ስቶሩኒ። ኮፍ ምበል። ጉድ ትኸዶ እምበር ኣይመጸካን። ሕጂ ኸኣ ጀሚርካ መብራህቱ። ዋ፣ ናትካ ምኽሪ ዒፍ ስለ ዝበለና ናብ ጉዳይካ ኣቱ። ደሓን ዲኻ ሓንጣ? ወረጃ ማዕዶ፣ ውሽጡ ግን ባዶ ኢለካ ኣለኹ። ምሳይ ዲኻ? ኣታ ደሓን ናተይ እንዶ ግበሩ በጃኻትኩም ጽንሓልኩም። ናትካ እንዲና ንገብር ዘለና። ሕራይ። መብራህቱ ሰበይቱ ስለ እተፍርሖሲ፣ ሽኮር ባዕሉ እዩ ብማንካ ሰፊሩ ዝህባ ዲበልካ። ተጋግየ እታ ሓንጣ። ዋ፣ ነቲ ናተይ ናብ መብሬ ገምጢለዮ። እንታይ እሞ እዚ? ሰብ እኮ ንህይወቱን ናብርኡን ከም ዝጥዕሞ ገይሩ ከመሓድራሲ መሰሉ ዶ ኣይኮነን? ኣወላን ኣነ ምስ ስራሕ ኣብ ገዛ ውዒለ እዚ ትብልዎ ዘለኹም ክገብር ግዜ የብለይን። ደሓን ተጋግየ እየ መብራህቱ ሓወይ፣ ይቕረ በለለይ፣ ይቕረ በለለይ። ኣነ ሕጂ ናተይ ኣነ ጉድ ረኺበ ኣለኹ። ንዓይ በጃኻትኩም ስተሩኒ፣ ንዓይ ስተሩኒ በጃኻትኩም። እሞ ሕራይ ትኸፍል፣ ጸገምካ ከኣ ፍትሓልካ። እንታ ንስኻ ከ ድለላ ጀሚርካ ዶ? ይናይ ዳ ጅምር ወይ? ስማዕ እስከ፣ ሎሚ ሎሚ ርኢኻ ብሓንቲ ስራሕ ናብራኻ ከተመሓድር ኣይከኣልን። ውይ፣ ይትረፍካ ሓንጣል ካባይ ተማሃር በጃኻ፣ ይትረፍካ እዚኣስ። እንታይ ዲኻ ኾንካ? ኣንታ ሰበይተይ ናይ ፍትሕ ወረቐት ኣምጺሃለይ። በጃኻትኩም ከይጓሓፍ፣ ከይድርበ በጃኹም ርድኡኒ። ከይጓሓፍ? ጓሓፍ ደኣ ካብ እንዳ ጓሓፍ ሓሊፉ ናበይ ከይጓሓፍ ፈሪሕካ? እንታይ ጸገምካ እንዶ ንገረኒ። ኣንታ ትጠቅም ነገር ኣይኮነትን። እታ ሰበይተይሲ እተን ኣቦኣ ዝሸለማ ኣዋርቕሲ ውስድ ኣቢለሲ። ሰሪቕካ? እወ፣ ስርቂ ድዩ ዝኸውን ዘሎ? ስርቕ ኣቢለስ ክሸጠን ከለኹ ረኺባሃኒ በጃኻትኩም ኢለኩም። ኣደድ! ፎእ! ፎእ! እውይ! ኣታ ንስኻ ደኣ ክሳብ ክንድዚ ዲኻ በድኒ? ኣንታ ከምኡ እምባ ኣይትበለኒ። ኣነ እኮ ንሓብታ ዘለቃሕክዋ ገንዘብ ምምላስ ስለ ዝኣበትኒ እየ ናብዚ ጉዳይ ዝኣትየ። ስቕ ኢለ ሕማቕ መዓልቲ ውዒለ። ንሕማቕ መዓልቲ ኣለኹ ኢለያ። ሆይ ኢልካያ እውን። መስፍን፣ እንታይ ትገብር መስለካ? ሕራይ እንታይ ትሕግዘኒ? በዓልቲ ቤትካ ናይ ፍትሕ ወረቐት እንድያ ኣምጺኣትልካ፣ ሓቀይ? ወ፣ ወ፣ ወ። ኣነን ሓንጣልን ከኣ ብዘይ ናይ ቤት ፍርዲ ወረቐት ፈቲሕናካ ኣለና። ሓቀይ እንዲ ሓንጣል? ፈቲሕናያ እወ። ስለዚ ኪድ ካባና ረሓቕ። ዋ፣ እታ በጃኻትኩም ኣብዛ ጎልጎል ጠንጢንኩም ዶ ትኸዱ? ስማዕ፣ እንተ ስዒብካና፣ ከም ናይ ዱባለ ኣብ ክሻ ኣሲርና ካብ ጎቦ ዱብ ከነብለካ ኢና፣ እንታ ማያ ዝወደአት ዱባ።